ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሞተራ ደይ ተራኽብኩም እስከ ሕጂ? ተራኺብና ጌርና ወዳይ እኮ ጌርና ኣለኮ። ወደደኒ። ነዚአን ከይጣበቕለን ዳህላክ ሓፍቲ፣ ነዘን ደቂ ኣንስትዮ ክጣበቕ እንታይ ጸላእቲ ተጥሪ። እዚአን ከም ኣለወን ምግሳም ምግሳም እኮ ከምዚ ናይ ከዳሚት ምሻል። እዚኦምን ካልኦትን ኣብዚ መደብ እዚ ብሰፊሑ ክንከታተል ኢና። ብመጀመርታ ግና ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ፣ ላይክ ብምግባር ናዚ ቻናል እዚ ቤተሰብ ኣባል ክትኾኑ ብኸዚተ ይላቦ። ኩልኹም ሰብስክራይብ ግበሩ፣ ኩልኹም ላይክ ድማ ጌርኩም እዚ ቻናል እዚ፣ እዚ ቪድዮ እዚ ቀጽልዎ። ዳይ ላ ቪድዮታትና ንቐጽል። ናፍቆት ማዕዶ ኣሰላቺና ዶ፣ ናፍቆት ማዕዶ ኣዳኺሙና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣሰላቺና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣዳኺሙና ዶ፣ ዓዲ ኮት ያዴ ገሓንዮት ያዴ ዓዲ ኮት ያዴ። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ኣምላኽ ሲ ሂቡ፣ በቃ ሂብኪ፣ ዕድለኛ ኢኺ። ብጣዕሚ ኣምላኽ ሂብኪ። መርኣነይ ሰብጣ ሆኹና ኢኺ። ከምታ ተማዓንዱ ቁልዕ ኣይብለክን። ገጃፍ ንዓኮር ኣይፈቱን እያ። እሞ እንታይ ገብረ ገጃፍ ንዓኮር ከረዳእኪ ናይጀርያ ዝለመደት እያ። ብናተይ ገጃፍ ንዓኮር ዝበሃላ ተድልየና ኣነ። ቀጣን ክንድዚኣ በቃ ክንድዛ ሰለፈይ ተኾን ንዓኮራ። ወላ ንዓኮራ ያለዋ። ሰብቲ፣ ወላ ሰብቲ ትኾን። ቀጣን ጓል ትፈቱ ኣነ። እሞ እዘን ገጀፍቲ ንዓኮረን ከፊኽናና ኣለኽን ኣብዚ ሕጂ ግዜ። እዘን ገጀፍቲ ንዓኮረን በቃ ከፊኽናና ኣለኽን። ዘይበሰለ መግቢ ክትበልዓ ወላ ሓደ ነገር በቃ ንዓኮር ግን ጎጊጁ ማሸን ለሚትክን ተሃንገብረክን። ዕድለ እዚ ወዲ ብጣዕሚ በቃ ኣብ ሽግር እዩ ነይሩ እያ። ዓብዪ ሕማም ይኸድሉ። እዚ ወዲ ብጣዕሚ ልቢ የድለካ ኣሎ። ጭንቀት ነይርዎ እዩ ንባዕሉ እያ። ኳዓ ቆዳትሉ። እሞ ራእየ ክብረተይ፣ እንኳዕ ከማን ኣይወለደት ኣይበለት ከረዳእካ። ዓለም ሙሉእ ከ ፈሊጥዋ እዩ። ነብሳ ኣዋሪዳ፣ ስድራ ኣሕሲራ፣ ቤተሰብ ኣሕሲራ፣ ዓሌታ ኣሕሲራ። እዚኣ መን ዓይኒ ሓበሻ ይቐርባ ሕጂ? ዓይኒ ሓበሻ ምዚኣ ክነብር ክኸይድ። እቲ ናይጀርያ ኸኒ ክቕጽል ምሳ ትፈበለይ ንዓይ። ክልተ መዓልቲ ገብርኒ ካብ ሕጂ ራእይዎ። ክልተ መዓልቲ እቲ ናይጀርያ ገብርኒ። ፋኪ ክብላይ። ክድህል እምበር ክብላይ። ወዲኻ። ወዲኻ ኣለኻ። ክዲ ባዕልኻ ትፈልጣ ክብላይ። ኣብ ዝሓፀረ ግዜ። ኢናፍ። ዝኾነ ሰብ ሽዑ ክገብራ እዩ። በቃ። ዘኽብራ ሰብ የለን። ዝኾነ ሓበሻ ገብራ እዩ፣ ኦሮሞ ገብራ እዩ፣ ገላ ገብራ እዩ። በቃ ንሃቦም ኣይንኽላዮም። ወዲኣ ኣላ፣ ነብሳ ኣበላሻ ኣላ። ኣብ ኩሉ ግዜ ንሃቦም ኣይንኽላዮም። ኣብኡ ትገፊሓ በቃ ማህፀና ህልም ግብል እዩ። ክትወልድ ኣይትኽእል፣ ገላ ኣይትኽእል። በቃ ቦጌራ ክትፅለላ፣ ክትዓቢዳ፣ ክትጓሓፍ እያ። በቃ ከምዚኣ ገርኩም ናብ ሜዳ ውርድወን። ከምዛ ናይ ዝወዲ ገርኩም ዝኾነ ነገር ከረዳእካ፣ ከምዛ ናይ ዝወዲ ገርኩም ሜዳ ተውፅወን። ካልእ ነብሰ ተኣማንነት ክህልወካ ምስ ካልኦት ኣይትወዳደር። ምስ መን ተወዳደር? ምሳኻ። ብምንታይ? ብሕሉፍካ። ኣሃ፣ ኣመሓይሸ ኣለኹ፣ ጽቡቕ ኣለኹ፣ ካብዚ ንላዕሊ እውን ከመሓይሸ በል። ገለ ሰብ ግን ምስ ዘይዓቕሙ ምስኡ ዘይመጥን ኣይትፈልጦን ኢኻ። ኩሉ ሰብ ነናቱ ተመክሮን ነናቱ ታሪኽን ኣለዎ። እሞ ስቶፕ ኮምፔሪንግ፣ ምሳኻ ተወዳደር። እዚ ባሕርስ ብምሉእ ስልሲ ተዝኸውን። ስልሲ? እንታይ ዝኸውን ስልሲ ታ? ስልሲ ደኣ ስልሲ። ባኒ ጌርካ ሽዑ ኣብ ደንደስ ኮንካ ጠጠሊቕካ ትበልዕ። ባሕሪ ምሉእ? ባሕሪ ምሉእ። ከመይ ኢኻ ታ ስኻ ታ። ፈቲኹም ኣንስ? እዚኣስ ትፍቶ እያ። ባቆ። ወይ ባቆ። ስልሲ ብዙሕ ጥቕምታት እዩ ዘለዎ። ብፍላይ ባሕሪ ምሉእ ተኾይኑ ኣብ ሕልበት ተእትዎ። ስጋ ተእትወሉ። ባኒ ፈትፊትካ ተእትወሉ። ዋይ፣ ኣነ ግድድ ምሳኻ ሃተውተው ድብል። ኣንታ ናበይ እዮም ከይዶም? ስቕ ኢለ ርቂ ክሰቲ ደው። ንዓናይ በጃኻ ገዲፎምና ከይዛወሩ ንዓናይ። ዝተዓንቀፍክዎ ዘይኮነ፣ ዝተቓለስክዎ የሐጉሰኒ። ዝደኸምክዎ ዘይኮነ፣ ዝኸሰብክዎ ይበልጸኒ። ሰብ ንዓይ ሓንቲ ነገር ይእውደኒ፣ ንሳ ድማ ፍቕሪ። ብፍቕሪ ይነብር፣ ብተስፋ ይምራሕ፣ ብእምነት ከኣ ደው ይብል። ነዚ ዘይፈልጥ ሰብ ምናልባት ክፈልጠኒ ኣይክእልን ይኸውን። ፈልጥዋ ናይ ትርጉማ ናይ ስርዓት ኤፍሬም ድደግምዋ ዘረባ ኣላ። Right or wrong my country ትብል ኣላ። Right or wrong my country ይብልካ። ሕጂ እዚኣ እታ ናይ ኣሜሪካዊ ፕሬዚደንት ነበረት እያ። እዚኣ right or wrong my country ትብል ኣላ። When it's wrong to set it right እዩ ድብል፣ ክነግረኩም። ኣይቅጽልዋን እኮ እዮም። እንታይ ማለት እዩ? ክትጋገ ከላሲ ክትጋገ ናብ ቁኑዕ መገዲ ናብ ቁኑዕ መንገዲ ንመልሳ። ንክመልሳ እያ ትብል። ኣይውድዋን እዮም ግን። እንታይ ይብሉኻ እዚኦም ማለት እዩ? እንታይ እያ ትመስላ ትርጉማ መሲልካ? እንታይ እዩ ትመስሎም እዚኦም እልፊ ኣብዑር? ኣነ እኮ ኣብዑር እየ ውፅኤሎም ዘለኹ። ጌጋ ይኹን ጽቡቕ ኣብ ሃገርካ ጥራይ በል። ጌጋ ኹን በቃ። ጽቡቕ ኹን ሲ ንመንግስትኻ ደግፍ ድብል እዩ ድመስሎም። ደግፍ። ተረዲእካን? ብኸምኣ እሞ ረዲእዎም። ስብሓት እኮ ብኸምኣ እዩ ረዲእዎም እዚኣ ግን እኮ። እወ፣ ሕጂ እንታይ ድዮም እሞ መንእሰያት እንድዮም። ኣነ እወ። ብሌም ክገብሩ ንበዓል ስብሓት ገለ ንምንታይ ድየ ብሌም ክገብሮም ዘይደሊ ወዲ ዓበይቲ? ኣብቲ ግዜኦም፣ ኣብቲ መንእሰያት ከለዉ ድከኣሎም ገይሮም እዮም። ድከኣሎም ገይሮም እዮም። ክነግረካ? ሕጂ ግዜና እዩ፣ ግዜና እንድዩ። ንሕና ሰብኡት፣ ንሕና መንእሰያት፣ ብሕልፊ እዚ መንእሰይ፣ ንሕና እኮ ቁሩብ ዕድመ እውን በሊዕና። እዚ መንእሰይ ባዕሉ እዩ ክሓስብ ዘለዎ፣ ክባላሓት ኣለዎ። ከምቲኦም ደቂ 18፣ 19 ዓመት ኮይኖም ሰውራ ዝፈጠሩ፣ ንዕኦም ክጸርፍ፣ ንዕኦም ገለ ክውዕል ዘይኮነ፣ ናቱ ተኣምር፣ ናቱ ጅግንነት ክፈጥር ክኽእል ኣለዎ። ናቱ ስሎጋን ክፈጥር ኣለዎ። ራይት ኦር ሮንግ ኢልካ፣ እሳ ክትደግም እሞ ሓደ ይፈልጣ ትርጉማ። ደይትፈልጣ ትርጉማ። ሞተራ ደይ ተራኽብኩም እስካብ ሕጂ? ተራኺብና ነርና ቀዳይ እኮ። ጌርና ኣለኮ። ወደደኒ። ኣቲ ግደፊ፣ ቆሪጾም ከምጽና እዮም፣ ግደፊ። ጉዳይ ኣይኮነን። ጌርና እንደሞኒ። ባይ ባይ። ጥዕና ኣይኮነን እንዲሱ። ርተይ! እንታይ ዝገብሮ? ሓቂ ምዝራብ ኣይትጽልኦ፣ ሓቂ። እማ ከመይ ርተይ? በስመ ኣብ። ስዲ፣ ስዲ ከመን ኖርማል እዩ። ርተይ ከመይ ረኺብክያ? ዋይ፣ ማለት ኣዴታትና ነቦታትና ጽንዕ ዳህላ። ኣዴታ፣ ኣስኺ ናይ ነብስኺ ጥራይ ግበሪ። ኣዴታትና ነቦታትና ዝተፈረኦምን እንድሕር ከለይነናኹም ብዓሰርተ ኢድኩም ኣብቲ ገጸን ስገ ባዕ ኣቢልካ ጸልምታ። እማ፣ ገስምወን ጥራይ፣ በልወን። ያ። በልወን። ናትኪ እኮ። ማዕረ ነዚአን ከይጣበቕለን ዳህላ ክዓፍቲ። ነዘን ደቂ ኣንስትዮ ክጣበቕ እንታይ ገይረ ጸላእቲ ተጥሪ። እዚ እወ። ከም ኣለወን። ምግሳም፣ ምግሳም እኮ ከምዚ ናይ ከዳሚት ምሽ ኣለኪ፣ ናይ ክብረት ዘይኮነ ከምዚ ናይ ገዳ ናይ ድሕሪ ኢድካ ምስ ገር በዚህ ሰዓት ፊልድ ማርሻል ብርሃኑ ጁላ ያስተላለፉት መልእክት በሰፊው መነጋገሪያ ሆኗል። ዳግም ወደ ነበርንበት ቀይ ባህር ልንመለስ ስለሆነ በማንኛውም ሰዓት ዝግጁ ሁኑ ሲሉ መልእክታቸውን ያስተላለፉ ሲሆን ከ33 ዓመት በኋላ ዳግም ወደ ኃያልነት ስለተመለሳችሁ እንኳን ደስ ያላችሁ ሲሉ ለኢትዮጵያ የባህር ኃይል አባላትና አመራሮች መልእክታቸውን አስተላልፈዋል። ፊልድ ማርሻል ብርሃኑ ጁላ እንደገለጹት ከሆነ የባህር ኃይል አመራርና አባላት ከ33 ዓመት በኋላ ቁጭት ሻሪ ኃይል ሆናችሁ በመምጣታችሁ እንኳን ደስ ያላችሁ ካሉ በኋላ በማንኛውም ጊዜ የባህር ስፍራችሁን ለመያዝ ዝግጁ ሁኑ ሲሉም መመሪያ ሰጥተዋል። ሀገራችን በሴራ ከተገፋችበት ቀይ ባህር መመለስ ስለሚገባት የኢትዮጵያ ባህር ኃይል መስሪያ ቤት በፍጥነት መገንባት እንዳለበትም አቅጣጫ የሰጡት ፊልድ ማርሻል ብርሃኑ ጁላ ቁልፉንም ታዲያ ለኢትዮጵያ የባህር ኃይል ዋና አዛዥ አስረክበዋል። ሕጂ ወዘረ እምበይተ ለካ ትድውለሉ ኣብዚ ገዛና ከሎ ዘይኮነስ ኣብኡ ታሂም ከሎ ይደዋወሉ። ምስኣ ከዓ ውዑይ ፍቅሪ ኣለዎ። ምስታ ናይ ዓዲ እንግሊዝ ውዑይ ፍቅሪ። ንዓይ ግን እንታይ ደልዩኒ? መጸግዒ። እንታይ ዝበሃል? ኣታ ነይሩ እዞም ናይ መርዓ ገለ ክገብሩ ከለዉ እዚ እንታይ ዝበሃል ዝዛረብዎ ኣብዚ ኮሚዲ? ጎልጎል ክትኮንና መሳፍሒ ድዩ? ዋይ፣ እንድዕሊ ዓራት ክትኮንና እንድዒ ከምኡታት ኣለዋ። ሕጂ ኣብቲ ኤስባንሲ ተሰዓዒምና ማለት እዩ። ኣብዚ ተሰዓዒምና። ዳሕራይ ምስ ተፋቐርና፣ ዓለም ምስ ፈለጠና ግን፣ ዋላ ኣብቲ መደየቢ መናን እቲ ናይ ባቡር እምበኣር ሓሊፉ ፍቕሪ ኣይድገምን እዩ ግን። ሕጂስ ሃለው ጭር ምስ በለቶ ሳብ ሞባይል ትድውለሉ እያ ጓል ማእምን ገንዘባ ንቴሌፎን እዩ ተወዲኡ። ሃለው ስዊት፣ ሃለው ስዊት ይብላ። ዋይ። ተስምዕ፣ ኣንታ ገለ ክሰምዕ፣ እውይ፣ ውዑይ ቡን ቁርበት እዩ። እዚ ልበይ ድው፣ ድው፣ ድው። ዋ፣ እስማ እንበሊ። ዋ፣ ኢዱ ኣብዚ ይኸይድ፣ ይኸይድ ዘሎ፣ ይኸይድ ይመጽእ ኣሎ እቲ ዩቲዩብ። ሕጂ እዚ ልበይ እዚ ዳንኬራ ሃሪሙ፣ ወዲ ከልቢ። ግን ጨካን እየ፣ ግን እግዚኣብሔር ዘይወድኦ ስለ ዘይውዳእ እምበር፣ ደሓር ይዛረብ ስዊት፣ ሃሎ ስዊተይ፣ ሃሎ ሓቢብቲ። ወይ ሓቢ ብላዕ፣ እዛ ኣውቶቡሰይ መፅያ። ወምሳይ እኮ ክመፅእ ከዓ ክሓድር። ኣውቶቡስ ተሰቒለ ገዲፈዮ። ንዓ ዓፂ ተደወለ። ናበይ መን ኣዲኻ ክሰምዓካ? ሞባይል ነይራ ንሽዑ ሓንቲ ጠምሳቕ ሞባይል ኖክያ ዝበሃላ። እሱ በኣ ገይሩ ከይዱ ንገዝኡ፣ ኣነ ንገዛይ። ምልእቲ ምሸታ። ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙን ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብ እና ላይክ ብምግባር ናዚ ቻናል እዚ ናዚ ፍቕሪ ዝኾነ ቤተሰብ ኣባል ክትኾኑ፣ ቤተሰብ ክትኾኑ ኸዝለ ይላቦ። ኩለኹም ሰብስክራይብ ግበሩ፣ ኩለኹም ላይክ ግበሩ። ፒስ ኣውት።